እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና፣ ከመይ ቀኒኹም? እዚ ድምጺ ሰልፊ ናህዳ ኤርትራ እዩ። ናይ ሎሚ ሓሙስ ጉንበት 4 2017 ፈነወና ዘለና ትሕዝቶ ከነላልየኩም። ከምቲ ልሙድ ብዜና ንጥፈታት ሰልፍን ሰሙናዊ ንጥፈታት ዜናን መደብና ክፍልም እዩ። ስዒቡ ሓሶት ከም ፖለቲካዊ ስነ ሓሳብ ዝወሰደ ስርዓትን ንመራሕቶም ከም መልኣኽ ዝቖጽሩ ደገፍትን ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ቀሪብናልኩም ኣለና። ጣዕሚ ዜማን ግጥምታትን እውን ንዓኹም ንምዝናይ ቅሩባት እዮም። ሰናይ ምክትታል ክኾነልኩም እንዳተመነና ክትከታተሉና ብኣኽብሮት ንዕድም። ሕጂ ናብ ፈላማይ መደብና ከሰጋግረኩም። ሰናይ ጸንሒት። ዜና ንጥፈታት ሰልፊ። ኣባላት ክፍሊ ዜና ሰልፊ ናህዳ ኤርትራ ንተሃድሶን ዳግመ ውደባን ሬድዮ ድምጺ ሰልፊ ናህዳ ኤርትራ ንምስልሳል ሰፊሕ ኣኼባ ኣካይዶም። ኣብቲ ኣኼባ እታ ሬድዮ ካብ ምስራታ ስጋብ ሕጂ ሰፊሕ ሓፈሻዊ ገምጋምን ድኹምን ጽንኩርን ጎኒ ድሕሪ ምድህሳሶም ንበዳህቲ ኩነታት ንምስጋርን ከስርሕ ዝኽእል ናይ ስራሕ መርሆን ዝጎደሉ ናይ ማቴርያልን ናውትን ኣብ ምምልኦም ዓቕሚ ውድብ ብምሕያል ኣብ ርእሲ እቲ ዝነበረ መደብ ፈነወ ሬድዮ ድምጺ ሰልፊ ናህዳ ኤርትራ ሓደስቲ መደባት ፈነወ ንምክታት ንምምሕያሽን ዝዓለመ ተግባራት ብሰፊሑ ዘትዮምን ብጽሒት ስራሕን ብምክፍፋል ብሓቦን ተወፋይነትን ናይ ቃልሲ መንፈስን ብሓድሽ መልክዕ ውደባዊ ሓላፍነቶም ንምፍጻም ዝድለ ካብኦም ዘበለ ንክገብሩ ብምስምማዕ ኣኼብኦም ብዓወት ዛዚሞም። ዝኸበርኩም ሰማዕትና፣ ዜና ንጥፈታት ሰልፊ ክትሰምዑ ጸኒሕኩም። ናብ ሰሙናዊ ንጥፈታት ዜና ከዘኻግረኩም። መንግስቲ እስራኤል ካብ ኣታዊ ነፍሲ ወከፍ ስደተኛ 20 ካብ ሚእቲ ግዴታዊ ተቖሪጹ ክተሓዝ ዝብል ውሳኔ ኣብ ግብሪ ኣውዒሉ። መንግስቲ እስራኤል ኣብታ ሃገር ካብ ዝርከቡ ነፍሲ ወከፍ ስደተኛ 20 ካብ ሚእቲ ኣታዊታቱ ብግዴታ ተቖሪጹ ኣብ ፍሉይ ባንክ ተቐሚጡ ክጸንሕ ዝብል ሓድሽ ውሳኔ ኣብ ግብሪ ኣውዒሉ። እዚ ኣብ ሓድሽ ዓመት 2017 ዝወጸ ውሳኔ ነፍሲ ወከፍ ስደተኛ ካብ እቶቱ 20 ካብ ሚእቲ ተቖሪጹ ኣብ ባንክ መንግስቲ ክተሓዝን ካብ እስራኤል ክወጽእ ፍቓደኛ ምስ ዝኸውን ጥራይ ከም ዝወሃቦ ዘገድድን ፍቓደኛ ምስ ዘይከውን ግን ክህገርን እዩ። መንግስቲ እስራኤል ካብ 1 ጉንበት ኣህጉራዊ መዓልቲ ሰራሕተኛታት ኣትሒዙ ኣብ ግብሪ ኣውዒልዎ ዘሎ ኣስገዳዳዊ ውሳኔ ቆልዑ ንዘለዎም ስድራ ቤታት ስደተኛ ዝያዳ ዝሃሲ ምዃኑ ክንገረሉ ጸኒሑ እዩ። እቲ ውሳኔ ግብራዊ ኣብ ዝኾነሉ እዋን ኣብ ልዕሊ ኤርትራውያን ከቢድ ጸቕጢ ብምፍጣሩ ኣብቲ ክፉት ቤት ማእሰርቲ ሆለት ተታሒዞም ዘለዉ ኣማኢት ኤርትራውያን ናብ ዮርዳኖስ ተጓዒዞም ኣብቲ ቦታ ዝርከብ ቀጽሪ ላዕለዋይ ቤት ፍርዲ እታ ሃገርን ፊት ፓርላማ እስራኤልን ብ26 ጥሪ ሰላማዊ ሰልፊ ከም ዘካየዱ ዝዝከር እዩ። ኣህጉራዊ መዓልቲ ሰራሕተኛታት ይዝከር። ኣህጉራዊ መዓልቲ ሰራሕተኛታት ብሶኒ 1 ጉንበት ተዘኪሩ። ኣህጉራዊ መዓልቲ ሰራሕተኛታት ኣብ ከም በዓል ኤርትራን ኩባን ሰሜን ኮርያን ዝኣመሰላ ሃገራት ብሰልፍን ካልእ ንጥፈታትን ዝዝከር ደኣ ይኹን እምበር፣ ንሳተን እተን ቀንዲ መሰል ሰራሕተኛታት ዘይክበረለን ሃገራት ምዃነን ጸብጻባት ትካላት ሰብኣዊ መሰላት የመልክት። ኣብ ኤርትራ መሰል ሰራሕተኛታት ኣይክበርን ጥራሕ ዘይኮነ፣ ከም መልዕሎ ወይ ጥሮታን ውሕስነት ስራሕን ዝኣመሰሉ ማሕበራዊ ድሕነት ሰራሕተኛታትን ሕሉው ኣይኮነን። እቲ መሰል ሰራሕተኛታት ክጣበቕ ዝግብኦ ኣህጉራዊ ኮንፌደሬሽን ሰራሕተኛታት ኤርትራ፣ ሃኮሴ፣ ከኣ ከምቶም ካልኦት ትካላት ህግደፍ ንረብሓ ህግደፍ ዘገልግል ብምዃኑ ኣብ ኤርትራ ንመሰል ሰራሕተኛታት ዝጣበቕ ነጻ ኣካል የለን። ብዓብዩ እውን ኣብዚ ዝሓለፈ 20 ዓመታት ሰራሕተኛታት ዳርጋ ብምሉኦም ብስም ሃገራዊ ኣገልግሎት ብዘይድሌቶም ብውሑድ ክፍሊት ዝተታሕዙ እዮም። ብሰንኪ እዚ ናይ ግዜ ገደብ ዘይብሉ ሃገራዊ ኣገልግሎት መናእሰያት ኣብ ዝመረጽዎን ዘድምዕሉ ሞያ ክሰርሑ ኣብ ኤርትራ ዝኾነ ባይታ ከም ዘይብሎምን ዝኾነ ይኹን ማሕበራዊ ድሕነት ኣብ ዘይብሉ ሃዋሁ ክነብሩ ኣጸጋሚ ኣብ ርእሲ ምዃኑ ምስቲ ዘሎ ፖለቲካዊ ጸቕጥን ምልክን ተደማሚሩ ናብ ስደት ከም ዘምርሑ ይፍለጥ። ነቭሰን ሪሶርስስ ኣጋጢምዎ ንዘሎ ዋሕዲ ቀረብ ጸዓት ንምምላእ ብሓይሊ ጸሓይን ናፍታን ኤሌክትሪክ ዘመንጩ መሳርሒታት ከእቱ ምዃኑ ተሓቢሩ። ኣብ ኤርትራ ኣብ ዕደናዊ ንጥፈታት ተዋፊሩ ዝርከብ ኩባንያ ነቭሰን ሪሶርስስ ኣጋጢምዎ ዘሎ ሓይሊ ጸዓት ንምትካእ ብጸሓያዊ ጸዓትን ናፍታን ኤሌክትሪክ ዘመንጩ መሳርሒታት ከእቱ ምዃኑ ኣብ ዓባይ ብሪጣንያ ዝመደበሩ ኣግሪኮ ዝተባህለ ትካል ብ29 ሚያዝያ ኣብ ዝሃቦ ሓበሬታ፣ ትካል ነቭሰን ሪሶርስ ኣገልግሎት ጸዓት ዘመንጩ መሳርሒታት ብምትካል ናይ 10 ዓመት ናይ ስራሕ ስምምዓት ከም ዝኸተመን፣ እዚ ሓድሽ መሳርሒታት መመንጨዊ ጸዓት ኣብ ዝትከለሉ 22 ሜጋዋት ካብ ናፍታ፣ 7.5 ሜጋዋት ካብ ጸሓያዊ ምንጭታት ንዘለዎ ሕጽረታት ጸዓት ውሕስነት ከም ዝፈጥረሉ ምዃኑ ኣካያዲ ስራሕ ትካል ኣግሪኮ ክሪስ ወስተን ኣብ ዝሃቦ መግለጺ ወሲኹ ሓቢሩ ኣሎ። ከም ዝፍለጥ፣ መንግስቲ ኤርትራ ዝውንኖ ምንጪ ጸዓት ቀዳምነት ንኣፍረይቲ ትካላት ብምባል ህዝቢ ኣገልግሎት ኤሌክትሪክ ከም ዘይረክብ ገይርዎ ምህላዉ፣ ሃገራውን ዝበሃል ትካላት እውን ብሰንኪ ሕጽረት ጸዓት ኣብ ክሳራ ወዲቐን ኣለዋ። ኣብ ዝሓለፈ ዓመት ክሳብ 1.6 ቢልዮን ፓውንድ ከም ዘኻዕበተ ዝንገረሉ ትካል ኣግሪኮ፣ ምስ ነቭሰን ኣብ ዝኣትዎ ውዕል ን10 ዓመታት ብዘይ ምቁራጽ ሓይሊ ጸዓት ንኸበርክት ቃል ምእታዉ ዝረኸብናዮ ሓበሬታ የመልክት። ኣህጉራዊ መዓልቲ ፕረስ ተዘኪሩ። 3 ጉንበት ኣህጉራዊ መዓልቲ ነጻ ፕረስ ተዘኪሩ። ናይዚ ዓመት እዚ ኣህጉራዊ መዓልቲ ነጻ ፕረስ ኤርትራ ንሰሜን ኮርያ በሊጻ ዝበኣሳ ኩነታት ፕረስ ዘለዋ ተባሂላ ኣብ ዝተሰርዓትሉ ኣጋጣሚ እዩ ተዘኪሩ ዘሎ። ኣብ ፓሪስ ዝመደበሩ ኣህጉራዊ ትካል ጋዜጠኛታት ብዘይ ዶብ ብ26 ሚያዝያ ኣብ ዝዘርግሖ ሓበሬታ፣ ናይ 2017 ዓመተ ምህረት ሓድሽ ደረጃታት ናጽነት ካብ 180 ሃገራት ኤርትራ ኣብ መበል 179 እያ ተሰሪዓ። ኤርትራ ነዚ ዝሓለፈ 8 ዓመታት ዝኸፍአ ናጽነት ፕረስ ዘለዋ ሃገር ተባሂላ ኣብ ቀዳማይ ደረጃ እያ ቦታ ሒዛ ጸኒሓ። ኣብ ዝተፈላለያ ሃገራት ዝዝከር ዘሎ ኣህጉራዊ መዓልቲ ነጻ ፕረስ ኣብ ከም በዓል ኤርትራ፣ ሰሜን ኮርያ፣ ቱርክሜኒስታንን ካልኦት ዝኣመሰላ ሃገራት ህዝቢ ሓሳቡ ብነጻ ናይ ምግላጽ መሰሉ ተሓሪሙ ምህላዉ ኣጉሊሑ። ሓያሎ ጋዜጠኛታት ንልዕሊ 15 ዓመታት ደሃዮም ኣጥፊኡ ዘሎ መንግስቲ ኤርትራ ኣብታ ዘመሓደራ ሃገር ባዕሉ ዝውንነን ሓንቲ ጋዜጣ፣ ሓንቲ ሬድዮን መደበር ቴሌቪዥንን እንተዘይኮይኑ፣ ህዝቢ ሓሳቡ ዝገልጸሉ ካልእ ናይ ብሕቲ ማዕከናት ዜና የለን። እቲ መንግስቲ ኣብ ኢንተርኔት፣ ቴሌፎንን ዝገብሮ ጽኑዕ ምቁጽጻር እውን ዜጋታት ኤርትራ ዝመረጽዎ ሓበሬታን ኣብ ዝመረጽዎ ቦታን ግዜን ክቕበሉ ይኹን ከመሓላልፉ ከም ዘይክእሉ ይፍለጥ። እዚ ከምዚ ኢሉ እንከሎ፣ ናይ ዓመተ 2017 ተዓዋቲ ኣህጉራዊ ነጻ ፕረስ ዩኔስኮ፣ ማለት ማሕበር ሳይንስን ትምህርትን ባህልን ሕቡራት መንግስታት ዝኾነ ኤርትራዊ ሽወደናዊ ጋዜጠኛ ዳዊት ይስሐቅ ትማሊ 3 ጉንበት ኣብ ማሌዥያ ከተማ ኳላሉምፖር ኣብ ዝተኻየደ ጽምብል ሽልማቱ ብወግዒ ንስድራ ቤቱ ተረኪቡ። ዳዊት ይስሐቅ ምስ ሓያሎ ኤርትራውያን ጋዜጠኛታት ኣብ 2001 ዓመተ ምህረት ብትእዛዝ ኢሳያስ ኣፈወርቂ ካብ ዝእሰር ዛጊት 16 ዓመታት መሊኡን ሃለዋቱ ዘይፍለጥን ምዃኑ ዝረኸብናዮ ዜና ወሲኹ ይገልጽ። ዝኸበርኩም ሰማዕትና፣ ንሎማዓንቲ ዝበልናዮም ዜናታት እዚኦም እዮም ነይሮም። ዝተረፉ መደባት ክሓድግኩም ደሓን ጸንሒት። ግልጽ ኢለ ምብራቕ ጠሚትን ባሕሪ ሰማያዊ ሃሪ፣ ቁሊሕ ኢለ ሰሜን ደጒሕን ወርቂ፣ ወርቂ መብረቕረቒ። ቀው ኢሉ ንደቡብ ሰይራ ኣለለዮ፣ ሪእኒ ሪአዮ። ተቋመትኩ ምዕራብ ልበይ ሃውቲቱ ብጥሪ ዘራቱ። ላሊ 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 ላሊለይ። መንገዲ ዓድና ሰደኒ ሰደኒ፣ ርሑቕ ከም ቀረባ ጌርካ ኣርእየኒ፣ ጫፉ ኣብጽሓኒ። ልበይ ተተሪሱ ኣብ ተስፋ ናብ ሕልምን፣ ዝናብ ናይ ወጋሕታ ጉዕዞ ኣይከልከለንን። ዓደይን ዓድኻን ጥቓን ጥቓን እንድዩ፣ ዓደይን ዓድኻን ናይ ጎደቦ እንድዩ፣ ከውሊ እኳ ዘይብሉ ሰጣሕ ኮይኑ እንድዩ፣ ንባጻጻሕ እምበር ንገሸሉ ድዩ? እሞ ንኺድ ናብኡ፣ ሃየ ንኺድ ናብኡ፣ ወላ ብኣግኡ ወይ ውና ማሲኡ፣ ምስልና ክንፈልጦ ወጅሃ ጽባቒኡ፣ ክጸንሓና ያብኡ፣ ክንረኽቦ ኢና ኣብኡ፣ ሽዑ ብኡ ብኡ። ግልጽ ኢለን ምብራቕ ጠሚትን ንባሕሪ ሰማያዊ ሃሪ፣ ቁሊሕ ኢለ ሰሜን ደጒሕን ወርቂ፣ ወርቂ መብረቕረቒ፣ ቀው ኢለ ንደቡብ ሶይራ ኣለለዮ፣ ሪእን ሪኤዮ። ተቋመትኩ ምዕራብ ልበይ ሃውቲቱ ብጥሪ ዘራቱ። ላሊ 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 ላሊለ። መንገዲ ዓድና ሰደኒ ሰደኒ፣ ጎቦታት በሲዕካ፣ ጎላጉል ሰንጢቕካ፣ ባሕሪ ጸንብረኒ። ከም ማይ ንዓይን ልቡ ዝምነዮ፣ ክንሪኦ ብሪኦ ብርኩ ኣጽንዓዮ። ንሕና ኣይኮናን ሓለፍቲ መንገዲ፣ ንሕና ዘይኮናሲ ንእግረ መንገዲ፣ ንሕና እምበር ባዕልና፣ ባዕልና መንገዲ፣ ንሕና ናይዛ ዓዲ፣ ንሕና ነዛ ዓዲ። እሞ ብድድ ንበል ንኺድ ብጊሓቱ፣ እንተ ብሓጋዩ እንተ ብኽረምቱ፣ ጸጋና ስፍሓቱ ተስፋና ዕምቆቱ፣ ክንሰፍሮ ክብደቱ፣ ክንፈልጦ ክብረቱ፣ ቃና ጣዕምታቱ። መንገዲ ዓድና ሰደና ሰደና፣ መንገዲ ዓድና ሰደና ሰደና፣ ቀለም ዘይሓለፎ ብርዒ ዘይተንኮፎ፣ ብኢድና ክንጽሕፎ፣ ብኢድና ክንጽሕፎ። ዓደይ ዓደየ ዓደይ ብምልእታ፣ ምዕርዕር ዝበለት ወለላ ወለላ፣ ወለላ ወለላ። ዓደይ ዓደየ ዓደይ ምድሪ ባሕራ፣ ምዕርዕር ዝበለት ወለላ ወለላ፣ ምዕርዕር ዝበለት ወለላ ወለላ፣ ምዕርዕር ዝበለት ወለላ ወለላ፣ ወለላ ወለላ፣ ምዕርዕር ዝበለት ወለላ ወለላ፣ ሃገረይ ወለላ። ንሕና ዘይንበሃል ንሕና ጽላል ጓይላ፣ ርሕቕ ፍንትት ኢልና ዘይንለሃየላ፣ ሕልፎት ምልእሶ ወኒ ነውፅኣላ፣ ኬድና ንምልእሶ ውዕል ንሓድረላ። ዓደይ ዓደየ ዓደይ ብምልእታ፣ ምዕርዕር ዝበለት ወለላ ወለላ፣ ወለላ ወለላ። ዓደይ ዓደየ ዓደይ ምድሪ ባሕራ፣ ምዕርዕር ዝበለት ወለላ ወለላ፣ ምዕርዕር ዝበለት ወለላ። ወለላ ወለላ፣ ምዕርዕር ዝበለት ወለላ ወለላ፣ ወለላ ወለላ፣ ምዕርዕር ዝበለት ወለላየ ወለላ፣ ሃገረይ ወለላ። ሓሶት ከም ፖለቲካዊ ስነ ሓሳብ ዝወሰደ ስርዓትን ንመራሕቶም ከም መላእኽቲ ዝቖጽሩ ደገፍትን። ደቂ ሰባት ብምዕሩይ መንገዲ ክጓዓዙ፣ ድሕረትን ድኽነትን ስዒሮም፣ ኣወንታዊ ስነ ምግባርን ማሕበራዊ ፍትሕን ኣንጊሶም፣ ጸላዊ ኣወንታዊ ሸቶታት ከመዝግቡ እንተ ደኣ ኮይኖም፣ ካብ ህጻንነቶም ብግቡእ ክተሓዙን ክእለዩን ከም ዘለዎም ምሁራት ማሕበራዊ ስነ ፍልጠት ይምህሩ። ዝበዝሐ ሰብ እውን ብሓሳብ ደረጃ ይሰማማዓሉ። ውሑዳት ከኣ ግቡእ ትኹረት ይህብዎ፣ ይደኽሙሉን ብምልኣት ይዕወቱሉን። ኣተዓባብያኻ ትሕትናን ኣወንታዊ ስነ ምግባርን መሰረት ዝገበረ እንተ ደኣ ኮይኑ፣ ውጽኢቱ ገዛእ ርእስኻ ሕጉስ፣ ኣብ ስድራ ቤትካን ሕብረተሰብካን ቅቡል፣ ንኻልኦት ከኣ ኣብነት ክትከውን ይሕግዘካ። ብኣንጻሩ ኣተዓባብያኻ ፍኑው፣ ትነብረሉ ሕብረተሰብ ካብ ዝግዛኣሎም ኣወንታዊ ልምድታትን ባህልታትን ወጻኢ ምስ ዝኸውን ከኣ፣ ካብ ስሩዕ ኣነባብራ ፍጮ ከም ዝገብረካ ርዱእ እዩ። መዕበያ ንሕማቕ ድዩ ንጽቡቕ ኣብ ህይወት ደቂ ሰባት ወሳኒ ግደ ኣለዎ። ዘይተባህለን ዘይተገብረን ከም ዝተባህለን ከም ዝተገብረን ኣምሲልካ ምዝራብ፣ ዘይትገብሮ ክገብሮ ኢልካ መብጽዓ ምእታው፣ መን ከማይ ምባል፣ ንኻልኦት ሰባት ምንእኣስ ምቁንጻብ ኣብ ሕብረተሰብ ከም ሕብረተሰብ ቅቡል ኣይኮነን። በብቋንቋኡን ኣገላልጽኡን ይፈላለ ክኸውን ይኽእል። ኣብ ከምዚ ንዝነጥፍ ሰብ ሓሳዊ፣ ወረኛ፣ መናኸሲ፣ ጠላም፣ ከሓዲ፣ ብዱዕ፣ ተጃሃሪ፣ መእሰሪ ኣልቦ፣ ባዶ ወዘተ ዝብል ኣስማት እዩ ዝወሃቦ። ኣብቲ ተፈጢርናን ተወሊድናን ብባህሉን ስነ ምግባሩን ተኾስኲስና ዝዓበናሉ ኤርትራዊ ሕብረተሰብ፣ ሓሶት፣ ዘይኮንካዮ ምምሳል፣ ዘይትገብሮ ቃል ምእታው፣ ምጅሃር ውጉዝ እዩ። ብኸምኡ ዝሕመዩ ሰባት ከኣ ፍንፉናትን ንጹላትን እዮም። ንኽብደት ዘለዎ ስራሕ ድማ ኣይሕጸዩን ኣይምረጹን። ምኽንያቱ እሙናትን ቅቡላትን ስለ ዘይኮኑ። ሓሳውን ስንቅን እናሓደረ ይፈኩስ፣ ካብ ነይርኒ እነሄኒ፣ ረኣዩኒ ረኣዩኒ ዝብልሲ ሕብኡኒ ሕብኡኒ ማለቱ ኣይተርፍን። ብኣፍካ ጸፍ፣ ብእግርኻ ድርገፍ፣ ሓሶት ዝዘርእ ሓሶት ዓጽድ ወዘተ ዝብሉን ካልኦት ምስላታትን ድማ ሕብረተሰብና ንሓሶትን ኣንነትን ክሳብ ክንደይ ከም ዝጽየፎን ከም ዘወግዞን ዝገልጽ እዩ። ኣብ ዓውዲ ፖለቲካዊ ዲሞክራሲ ከኣ ተመሳሳሊ መምዘኒታት ኢና እንረክብ። ሓደ ፖለቲካዊ ውድብ ካብ እንክምስረት ጀሚሩ እንተወሓደ ቅንዕና፣ ግሉጽነት፣ ተሓታትነት፣ ኣኽብሮት ንህዝብን ንሕግን ከም ዘለዎ ብሓሳብ ጥራሕ ዘይኮነ ብተግባር እውን ከረጋግጽ ኣለዎ። ደረጃ ብደረጃ ከኣ ፖለቲካዊ ኣንፈቱ ኣስተኻኺሉ ከነጽር ኣለዎ። ሓደ ፖለቲካዊ ውድብ ካብ ግዜ ናብ ግዜ ተመክሮ እናደለበ ከይዱ ቅንዕና፣ ግሉጽነት፣ ተሓታትነት፣ ኣኽብሮት ንህዝብን ምእዙዝነት ንሕግን ክህልዎን ዘይክህልዎን ግን ፖለቲካዊ ተፈጥሮ ወይ ከኣ ባህሪኡ ወሳኒ እዩ። ባህሪኡን ድሕረ ባይትኡን ንኸምኡ ዝሕግዞ ፖለቲካዊ ኣተሃናንጻ ዝረኸበ ድማ ክኸውን ኣለዎ። ብሓሶትን ኣንነትን፣ ብኣጉል መብጽዓ፣ ብምትኹታኽ ጽልእን ኲናትን፣ ብንዕቀት ህዝብን ሕግን ፈላሊ ዝዓበየ ፖለቲካዊ ውድብ፣ ዋላ ብወተሃደራውን ቁጠባውን መዳያት እንተዓበየ፣ መንግስታዊ ስልጣን እንተሓዘ፣ ካብቲ ዘዕበዮ ፍጮ ፖለቲካዊ ባህልን ልምድን ወጻኢ ክኸውን ኣይክእልን። ኣብ መንገዲ ነቲ ዝዓበየሉን ምስ ደሙ ዝተወሃሃደን ናይ ሓሶት ጃህራ፣ ስዒርናዮም ረቲዕናዮም ዝዓይነቱ ዶርና፣ ክገብር'የ ክፈጥር'የ ኣጉል መብጽዓታትን ንዕቀት ህዝብን ጉሒፉ፣ ብህዝቢ ቅቡል ዝኾነ ኣገባብ ክኽተል ኣይሓስብን። ከምኡ ክኸውን እንተዝፍትን እውን ኣይከኣሎን። ምኽንያቱ እቲ ካብ ውልደቱ ጀሚሩ ተኾስኪሱ ዝዓበየሉ ቀይዲ በተኻዊ ኣተሓሳስባ ኣብ ኣእምሮኡ ገዛእ ቦታ ስለ ዝሓዘን እዩ። ጉጅለ ህግደፍ ንጹር ፖለቲካዊ መትከል የብሉን። ውድብ ኮይኑ ንሃገራዊ ናጽነት እናተቓለሰ እንከሎ ኣትሒዙ ፖለቲካዊ መርገጺኡ ተገላባጢ እዩ ነይሩ። ምስ ውድባት፣ ማሕበራትን መንግስታትን ዝገብሮ ዝነበረ ዝምድናታት ብፖለቲካዊ ስነ ሓሳብ፣ ብስትራተጂ ዘይኮነ ብነገራዊ ረብሓታት እዩ ዝዕቅኖ ነይሩ። ንኣብነት ናብ ሃገራት ኣዕራብ ክወፍር እንከሎ እቲ ፍትሓዊ ሕቶ ህዝቢ ማእከል ዝገበረ ዝተነጸረ ፖለቲካዊ ርእይቶ ዘይኮነ መጠምጠምያ ኣብ ርእሱ ገይሩ ኣማኒ ሃይማኖት ምስልምናን ሸኽን መሲሉ ይቐርብ ነይሩ። ናብ ሶቭየት ሕብረት እንክገይሽ እንከሎ ድማ ጥቕስታት ማርክሲዝም ሌኒኒዝም ኣጽኒዑ ይኸይድ ነይሩ። ምስ ኣሜሪካውያን እንክራኸብ ኣብቲ እዋንቲ ንዝነበረ ምብራቓዊ ደንበ ብምኹናን ንምዕራባዊ ደንበ የመጉስን ይድግፍን ነይሩ። ኣብ ሃገራት ስካንዲነቭያን እንክኣቱ ድማ ከኒሻ ንምምሳል ይፍትን ነይሩ። እዚ ኩሉ ገንዘባውን ዓይነታውን ሓገዛት ንምርካብ እዩ። ካብ ናይ ደገ ዑደቱ ናብ መደበሩ ሳሕል ምስ ተመልሰ፣ ንካድራቱ ብኡ ኣቢሉ ናብ መሰረታቱ ዘመሓላልፎ ዝነበረ መልእኽቲ ግን፣ ብኣንጻር ናይቲ ከም ሕብሪ ነፋሒቶ መርገጺታቱ እናቐያየረ ብምድንጋር ዝገብሮ ዝምድናታት እዩ። እዚ ሓሶት እዩ። ሓደ ኣብነት ካብ ፖለቲካዊ መዕበይኡ ድማ እዩ። ምስ ጸላኢ ኣብ ዘካይዶ ዝነበረ ዘይወግዓዊ ሚስጥራዊ ርክባትን ንኣባላቱ ዝህቦ ዝነበረ ሓበሬታታት እውን ከምኡ ዝተፈብረኸ ሓሶት እዩ ነይሩ። ህዝቢ ኤርትራ ብሃረርታ ንዝጠልቦ ዝነበረ ሕቶ ምሕዝነትን ስምረትን ምስ ውድባት ኣብ ምንታይ ተዛትዮምን ተሰማሚዖምን ናብ ካድራቱ እንታይ መምርሒ የውርድ፣ ኣብ ህዝቢ ካብ ቦታ ናብ ቦታ ክሳብ እውን ካብ ዓዲ ናብ ዓዲ ዝተፈላለየ ሕድሕዱ ዝላተም መልእኽቲ ብምትሕልላፍ ግዝያዊ ፖለቲካዊ መኽሰባት ንምርካብ ይሰርሕ ምንባሩ ናይ ቀረባ ተዘክሮና እዩ። እዚ ፖለቲካዊ ሓሶት እዩ። ካብ ፖለቲካዊ መዕበይኡ ዝምንጩ ድማ እዩ። ኣብ ውሽጢ ዝሓለፈ ርብዒ ዘመን ንመሰረታዊ ሰብኣውን ዲሞክራስያውን መሰላት ዝምልከት፣ ንመንእሰያት ዝምልከት፣ ንወተሃደራት ዝምልከት፣ ንዝምድና ምስ ጎረባብትን ዓለምን ዝምልከት፣ ንዳግመ ህንጻ ሃገር ዝምልከት፣ ንንግድን ወፍርን ዝምልከት፣ ንትምህርትን ምርምርን ዝምልከት፣ ንሃገራዊ ኣገልግሎት ዝምልከት፣ ንመንግስቲ ሰራሕተኛታትን ስርዓተ ደሞዝን ዝምልከት እንታይ ኢሉ፣ እንታይ ገይሩ፣ ድሕሪት ምልስ ኢልካ ምዝካር ኣገዳሲ እዩ። ስለምንታይሲ፣ ጉጅለ ህግደፍ መንግስታዊ መዐቀኒታት ዘየማልእ ጸረ ህዝብን ጸረ ዲሞክራስን መንግስቲ ምዃኑ ጥራሕ ዘይኮነ፣ ንሓሶትን ምድንጋርን ከም ሓደ ስነ ሓሳባዊ ፖለቲካዊ መርሆ ተኸቲሉ ከም ዝኸይድ እውን ንምርዳእ ስለ ዝሕግዝ። ንዓረግ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ህዝቢ ዓረ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደሙ ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። መቐጸልታ ናይቲ ዝነበረ፣ ካብ ኩሉ ኹርናዓት በቢ እብረ ዝተገዛናዮ ልዕሊ ዘመን፣ ኣሻኽ ግዜ ተነኻሲ ተመን። ክመልሱና ናብቲ ጎደናቲ ፈታቲኖም ብላዕሊ ብታሕቲ፣ ደቂ ዕኮት ኩሎም ተናኸስቲ፣ ዝተንከፈስ ይሓድራ ደለይቲ። ዓደየ፣ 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 ዓደየ። መን ይድቅስ ድቃስ ከሊኡና፣ ደቂሱ ዶ ከይሰርቕ ሕልምና? መን ክሓልም ከም ንሕና ንሓልሞ፣ ተፈቲሑስ ዝጸዓረት ዓሞ። እዚ ጻዕራም እንታይ ዘይገበረ፣ ካዕቦ ረሃጽን ፍካዕቦ ፍረ፣ ተረኸበ ሳላ ዝረሃጸ፣ ዓለም ኩሉ ወረ ዘናወጸ። ፈታዊና መሲሉና መጸ፣ ብኣፍ ኣትዩ ብሕጓና ወጸ፣ ረጋጺና ከምዛ ዘይነበረ፣ መላዓምኖ ሕብሪ ተቐየረ። ሰብ ከይህሉ ዝተዳናገረ፣ ርግቢ ኮነን ኩሉ ዝነበረ፣ ፋይዳ ይብሉ ጨካን ዝጠበረ፣ ቁርሲ መዓር ምሳሕ ድራር ዕረ፣ ቁርሲ መዓር ምሳሕ ድራር ዕረ። ንዓረግ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። መቐጸልታ ናይቲ ዝነበረ፣ ካብ ኩሉ ኹርናዓት በቢ እብረ ዝተገዛናዮ ልዕሊ ዘመን፣ ዓሻኽ ግዜ ተነኻሲ ተመን። ክመልሱና ናብቲ ጎደናቲ ፈታቲኖም ብላዕሊ ብታሕቲ፣ ደቂ ዕኮት ኩሎም ተናኸስቲ ዝተንከፈስ ይሓድራ በለይቲ። ዓደየ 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 ዓደየ። መን ይድቅስ ድቃስ ከሊኡና፣ ደቂሱ ዶ ከይሰርቕ ሕልምና? መን ክሓልም ከም ንሕና ንሓልሞ፣ ተፈቲሑስ ዝጸዓረት ዓሞ። እዚ ጻዕራም እንታይ ዘይገበረ፣ ካዕቦ ረሃጽ እልፊ ካዕቦ ፍረ፣ ተረኸበ ሳላ ዝረሃጸ፣ ዓለም ኩሉ ወረ ዘናወጸ። ፈታዊና መሲሉና መጸ፣ ብኣፍ ኣትዩ ብሕጓና ወጸ፣ ረጋጺና ከምዛ ዘይነበረ፣ መናዓምኖ ሕብሪ ተቐየረ። ሰብ ከይህሉ ዝተዳናገረ፣ ርግቢ ይኮነን ኩሉ ዝነበረ፣ ፋይዳ ይብሉ ጨካን ዝጠበረ፣ ቁርሲ መዓር ምሳሕ ድራር ዕረ፣ ቁርሲ መዓር ምሳሕ ድራር ዕረ። ተጸገምና ንዓበረ፣ ተጠመና ንሃተረ፣ ዓይኒ ቆፎና ከም ዘሎ ብኸብድና ንሓደረ። ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ከምኡ እዩ ዘሎ ትወረ፣ እዝኒ ትሓፍስ ብዓረ፣ ዓሚ ዝነጎደ ሰርቢ፣ ስምዕ ኸርሞ ብልቢ። ዓደይ እሙሞ ንትረረ፣ ጽባሕ ጥዑም እዩ ክወረ። ዓደይ ዓዲ ምድረ ወርቂ፣ ዓደይ ዓዲ በትሪ ሓቂ። ተጸገምና እናዓበረ፣ ተጠመና እናሃጠረ፣ ዓይኒ ቆፎና ከም ዘሎ ብኸብድና እናሓደረ። ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ከምኡ እዩ ዘሎ ትወረ፣ ከምኡ እዩ ዘሎ ትወረ። ከምኡ እዩ ዘሎ ትወረ፣ እዝኒ ትሃብዝ ብዓረ፣ ዓሚ ዝነጎደ ሰርቢ፣ ስምዕ ትኸርም ብልቢ። ዓደይ ለምሞ ንትረረ፣ ጽባሕ ጥዑም እዩ ክውረ። ዓደይ ዓዲ ምድረ ወርቂ፣ ዓደይ ዓዲ በትሪ ሓቂ። ዓደይ ላላ። ጥበብ ፈጢሩላ። ቀው ኢለ ክጥምታ ነዛ ደርሆ፣ ነቲ ሑጻ ካብቲ ጥረ ምረ ከመይ ኢላ እያ ትፈልዮ? ኣዒንታ ድዩ ተሰቒርዎ መጉልሕ መነጸር፣ ወይ ምሐ ኣለዎ እቲ ኣፋ ዝፈሊ ጸጸር? ሓመድ ከኣ ይጽሕትር እቲ የእጋራ፣ ብልዓ ክብትነላ እንተዘይኮይኑ ከመይ ኢሉ እዩ ክረድኣ? በበሊዓ ኸኣ ንሰማይ ገጻ ተንቃዕርር፣ ምስጋና ተብጽሕ ትኸውን ነቲ ዝፈጠራ፣ ማዕረ እታ ኸስዓ ድራር እለታ ዝሃባ። ለካስ ደርሆ ብጉርሓ ሑጻያ ትውሕጥ ምስ ጥረ ደሚራ፣ ፈረንታዮ ኣለዋ ዝበሃል ጭንጭራ፣ ፈጣሪኣ ኣስናን እንተዘይዓደላ፣ ሑጻ ውሒጣ መግባ ክትጥሕን፣ ሑጻ ውሒጣ መግባ ክትጥሕን ጥበብ ፈጢሩላ። ኣብ ዳግማይ ስደት። ዓደይ ዓደቦይ ዓደደይ፣ ኲናት ነይሩ ቀደም፣ ህይወት ዝፈቱ ስታዩ ደም። ቆልዓ ነይረ ሽዕኡ፣ ግን ከኣ ቆልዓ እሩሩ፣ እሩሩ፣ እሩሩ። ናብራ ገዛና ኣብ እንግዳ ዓደይ ብምንባሩ፣ ኣቦይ ኣይነበረን ንገድሊ ወጺኡ፣ ኣይተመልሰን ከማን ንሞት ሓርዩ። ኣብቲ ግዜ ሽዕኡ ኣብ ዓድና ኲናት ተኣጒዱ፣ ሰብ ሃዲሙ፣ ዓዲ ባዲሙ፣ ኣነ ንቕድመይ ብዝመርሓኒ፣ ኣደይ ንቕድሚኣ ምስ ሓወይ ሓፍተይ፣ ፋሕፋሕ ኢልና ተጣፊእና፣ ርብዒ ዘመን ሓሊፉ ተፈላሊና፣ ከይተራኸብና። ኣነ ዘኽቲመ ተሸኪለ ዓብየ፣ ኣደይ ተሳቕያ ሳዕሪ ሳጽያ፣ ኣሕሊፍናዮ። ስደት ስደት ወሊዱ፣ ሕሰም ዳግም ነጊዱ፣ ግዜ ግዳ ፍታሕ ለጊሱ፣ ዝረኣየ ዓይኑ ይብራህ፣ ቀሊል ምዝርግሑ፣ ኣብ ኩሉ ኩርናዕ ምብዝሑ፣ ደሓን ይእቶ ርኽበታዊ ምህዞ ኣራኺብና፣ ኣብቲ ናይ ምርኻብና ህሞት፣ ርሱዕ ናፍቖት፣ ብፍቕራዊ ዕምቆት ዝፈጠሮ ስምዒት፣ እንድዒ፣ እንድዒ፣ ብምንታይ ክልክዖ፣ ብኸመይ ከመቅሮ፣ ሓጎስ ውሽጠይ ደረት ኣልቦ፣ ኪንዮ ጽንፊ እናቃልሖ፣ ተሓጒሰ ተፈሲሄ ይርኢ ኣለኹ፣ ድምጺ ኣደይ ይሰምዕ፣ ሰሓቕን ንብዓትን ይጉስዕ፣ ናይ ናፍቖት ሰሓቕ፣ ናይ ሓጎስ ንብዓት እናቐደመ፣ የበስረኒ ኣሎ ኣብ ውሽጠይ እናዘየመ። ዝኽሪ ሕሱም ደበስ ጥዑም፣ ድሕሪ'ቲ ህሞት፣ ድሕሪ'ቲ ስዕመት፣ ነቲ ዘሕለፈቶ ደብዛዝ ህይወት፣ ተካል ሃለዋት የዕሊላትኒ ንብዓት እናዛረየት፣ ሓጎስ እናሃፈየት፣ ዘይቀበረት ነብሲ፣ ዘይቀበጸት ነብሲ፣ ኣይትድቅስ ኣይተማሲ፣ ምህሙም ተስፋያ ተቋሲ፣ ልዕሊ ክልተ ዕቑድ ዘይርጡብ ደሃይ ክዓጽድ ኣሕሊፈዮ እናበለት ጸውያትኒ እዛ ኣደይ። ኣነ ድማ ሓሓሲበ ከስተንትኖ፣ ሓይሊ ፍቕሪ ወላዲ ወሊድካ ፈትኖ፣ ኣብቲ ምፍልላይ ከብዲ ተሓቑኖ፣ ሕቖ ትሰብሮ፣ ኣብ ቦታኣ ኣትየ ብሂገ ክሰፍሮ፣ ኣብ ውሽጣ ኣሎ ዝኽሪ ዝህርህራ፣ ኣብ ውሽጠይ ኣሎ ሕሰም ፍጹም ዝኽራ፣ ዝዕበጥ እምበር ዘይበሊ ዛንታ ኲናትን ስደትን ዝፈጠሮ ሕብሪ ብዙሕ ምስሊ። ዝኸበርኩም ሰማዕትና፣ ናይ ሎማዓንቲ መደባትና ኣብዚ ዛዚምና ኣለና። ሰናይ ቅነ።